سلام تعني هبلي كميت أنحو زخبركم تخطاتلتي هابا ميديا كابا زخون يكون تعنتو نتابو مخوان ومناتن تكساتن حابريتاتات كأربالكم زتدالو هابا ميديا كتكتاتلو إن عدمكو إن أربالكم مدلوات بتكسو نخباتحكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتحو ختقابرو نلابو نلومي سوني إسران حدن حدار كل التشن إسران كلتن نابز حزنا يوم زيناتات كسكركم فلما كان دغندنت وتاتكسمعكم سممعنا سلام دو أفريكان كينيان حزب تግራይ ካብ ጥሜትን ጥይትን بحفش ድማ ካብ ጽንተት ንምድሓን ዝተፈረመ ስምምዕነት ከም ዝኾነ ተሳተፍቲ ልኡኻት ዘተ ሰላም ገሊጾም ሰብኣዊ ሓገዛት ዝጽዓና መኻይን ሎማዓንቲ ናብ ትግራይ ኣትየን ተባሂሉ ካብ ዓለም ተኸዊሉ ዝጸንሐ ኩናት ትግራይ كساب حزي لعلي 600,000 سبات كم زبلعه تحبيرو زبلون كالوت حبريتاتنا اللونا كساب موداتا مدلواتنا كتكاتلنا يعدم حزي ناب زرزروم كسقركم أبا دو أفريكا بريتاريا استقبر سممعنا السلام حزب تግራይ ካብ ጥሜትን ጥይትን بحفش ድማ ካብ برسات نمدحن علامات زقبر يلوم أولات قجل لأختزاتي السلام منقست تግራይ سممعنت سلام بريتاريا بزملكت منقست تግራይ تحستو اتسممعنت بزرزر نهزبي كفلت بزحات وغنات حتون رئيتون كأربو صانحام يوم نزي مسرت بمقوار دما بريتاريا استقبر سممعنت سلام زملكت افتزات توكيلوم زنورو ايتاقيتاچو ردان جنرال صالقان قبرتنساين زرزر مغلصي نغازيطني هاتيبوم ابا سممعنت سلام كاب زنورو قدايات حدا فلما توخسي دو مبال كم زخونن نزي زدلنالو وانا مهنيات دما حزب تግራይ ካብ ሞትን ስቃይን ክነናግፍን ሰብኣዊ ሓገዛት ክረክብን ከምኡውን ተዓጽዮም ዝነበሩ ኩሎም መሰረታዊ ግልጋሎታት ክጅምሩ ንምግባር ዕላማ ዝገበረ ኢሎም ኣይተጌታቸው ረዳ بتوسخون يبلو ኣይተጌታቸው ረዳ እዚ ተገይሩ ዘሎ ተኽሲ ደው ምባል ኣብ ትግራይ ዘሎ ሰፊሕ ምፍንቃላት ክዕግሰልናን ዘለው ጸገማት ድማ ብፖለቲካዊ ጉዳያት ክፍትሑ ንምግባር ዕድል ዝፈጥር ከም ዝኾነ ኣብሪሆም ካብ ኩናት ናብ ሰላም ዝግበር ስግግር ብጣዕሚ ፈታን ትዕግስቲ ዝደሊ ስለ ዝኾነ እንተዘይ ተጠቂምካሉውን መሊሱ ናብ ኩናት ዘእትወካ ስለ ዝኾነ ዘኺንካ ምርኣየ ድሊ ዝበለ ድማ ጀነራል ጻድቃን ገብረትንሳኤ እዩ ድሌትን ረብሓን ህዝብ ትግራይ ዝረጋገጽ ኣብ ክል ሰላም እዩ ዝበለ ጀነራል ጻድቃን እቶም ሰላም ዘምጾም ጸጋታት ተጠቂምና ድማ ናይ ውሽጥና ጸገማትን ናይ ህዝብና ህጹጽ ጠለባት እንፈትሐሉን መጻኢ ዕድል ትግራይ እንመቻቸሉን እዩ ክብል ገሊጹ ኣብ ዶ ኣፍሪካን ኬንያን ዝተገበሩ ስምምዕነት ሰላም ከይትግበር ዋና ዕንቅፋት ክኸውን ዝኽእል መንግስቲ ኤርትራን ሰዓብቱን እዮም ዝበለ ጀነራል ጻድቃን እቲ ዝተኻየደ ስምምዕነት ሰላም ምስ ኤርትራ ዘይኮነስ ምስ መንግስቲ ኢትዮጵያ ስለ ዝኾነ ሰራዊት ኤርትራ ክወፅእ መንግስቲ ኢትዮጵያ ዓብይ ሓላፍነት ኣለዎ እዚ እንተዘይ ተፈጺሙ ንህዝቢ ኤርትራ ብሓፈሻ ድማ ኣብ ቀርኒ ኣፍሪካውን ከቢድ ሓደጋ ከስዕብ ይኽእል እዩ ክብል ሓቢሩ ጉዳይ ምፍታሕ ዕጥቂ ሰራዊት ትግራይን ዘለው ስጋታትን አመልኪቱ ኣይተጌታቸው ረዳ ኣብ ዝሃቦ መብርሂ ዘላቂ ሰላም ህዝብ ትግራይ ከይተረጋገጸ ዝፍታሕ ዕጥቂ የለን ብፍላይ ድማ ሰራዊት ኤርትራ ህዝብ ትግራይ ንምብራስ ቆሪጹ ተላዒልሉ ኣብ ዘሎ እዋን ዕጥቂ ምፍታሕ ዘይሕሰብ ጉዳይ ከም ዝኾነ ኣረጋጊጾም ካብ ዓለም ተኸዊሉ ዝጸንሐ ኩናት ትግራይ ብሰንኩ ልዕሊ 600,000 ህዝብ ትግራይ بخيناتن بتميتن هيوتهم كمسانو تحبيرو USA Today استبهل مربب حبريتا عشحات وغنات زبلعه كاب عالم زعابي كوينات بزبر رئسي بتنتانا أب زوطو صبصب أب تግራይ نخلت عامات زتخايده كوينات اتزخفن بزحات قفعتات زتفصمولون كوينو كندما كاب عالم تخويلو زصنحه كوينات يلو بفلاي دما بإساياس أفورقي زمرح سراويت إرترا صوتاوي عامጽ دقنستيو قتلت سلامويان سبات عنوت مسرته لمعت كوتاس زرزير كازي ودا قفعتات كفتصم كم زصنحن حزوني فتصم كم زلو اتتصبصب يغلጽ اب وشتي كلت عامتات طرح لعلي 600,000 نጹሃን ተጋሩ بخيناتن بسنكي عصوان كبان استفطره ጥሜትን ግዳይ ሞት ከም ዝኾኑ حزون لعلي 1 ሚሊዮን ዝኸውን ህዝቢ ኣብ ሓደጋ ጥሜት ከም ዝርከብ اتتصبصب يغلጽ ድሕሪ ስምምዕነት ሰላም እውን እንተኾነ እቲ ኣብ ሓደጋ ጥሜት ዘሎ ህዝብ ትግራይ ሰብኣዊ ሓገዛት ብህጹጽ ክበጽሕዎ ከም ዘይከኣሉ ጸብጻብ USA Today ሓቢሩ ብሰንኪ ዕጽዋን ክባን ኣብ ትግራይ ዝኾነ ዓይነት ግልጋሎት ሕክምና ክትረክብ ከም ዘይትኽእልን እዚ ዝፈጥሮ ድማ ኣብ ዝሕዚ እዋን ሞት ኣዴታትን ህጻናትን
ب800 ሚእታዊ ከም ዝወሰኸ ተገሊጹ ብተወሳኺ እውን ይብል እቲ ጸብጻብ ኣብ ትግራይ ቅድሚ እቲ ኩናት 270 ኣምቡላንሳት ከም ዝነበራን ኣብዚ ሕዚ እዋን ግን 8 ጥራሕ ከም ዘለዋን ንሳተን እውን ሕጽረት ነዳዲ ከም ዘለወንን ሃንደበታዊ ሕክምና እንተዳ ደሊኻ ብጋሪ ከም ትኸይድን ኣብ ትግራይ ኣብዚ ሕዚ እዋን ዘሎ ጸገማት ንምእማን ከቢድ ይብል ኣብቲ ንክልተ ዓመት ዝተኻየደ ኩናት ገበን ዘርኢ ምጽናት ከም ዝተፈጸመ ዓለም ለኻዊ ትካላት ሰብኣዊ መሰላት ኣረጋጊጸን ብምባል እቲ ማዕኸን ዜና ጸብጺቡ እዩ እቲ ንክልተ ዓመት ዝካየድ ዘሎ ኩናት ጠጠውን ምባል ኣብ ደቡብ ኣፍሪካን ኬንያን ዝተበጽሐ ስምምዕነት ሰላም ተግባራዊ ኮይኑ እቲ ኣሽሓት ወገናት ዝበልዕ ዘሎ ኩናት የብቅዕ ዶ ይኾን እዚ ንቕድሚት እንሪኦ ጉዳይ ከም ዝኾነ USA Today ኣብ ጸብጻቡ ሓቢሩ ሰራዊት ውልቀ መላኺ ኢሳያስ አፈወርቅን መሻርክቱን ኣብ ትግራይ ኣብ ዝኣተወለን ከባቢታት ዝፍጽሞም ዘለዉ ግፍዕታት ኣጠናኺሩ ከም ዝቐጸለሎም ተገሊጹ ኣብ ዝተፈላለዩ ከባቢታት ትግራይ ብፍላይ ድማ ኣብ ከባቢታት ሽረ፣ ሸራሮ፣ ኣኽሱም፣ ዓድዋን ከባቢያን ዘሎ ሰራዊት ኤርትራ ኣብ ልዕሊ ንጹሃን ወገናት ዝፍጽሞም ዘሎ ግፍዕታት ኣጠናኺሩ ቀጺሉ ከም ዘሎ እዩ ዝዝረብ ዘሎ ኣብ ቀረባ መዓልታት እኳ ሰራዊት ሻዕብያ ኣብ ሆስፒታል ቅድስተ ማርያም ኣኽሱም ዝነበረ መሳርሒ ኦክሲጅን ነቒሉ ከም ተወሰደን ከምኡውን ኣብ ወረዳ ኣገላ ዝተፈላለዩ ናውቲ መሰረተ ልምዓት ማይ ብቐጻልነት ይጉሕልን ይዕንውን ከም ዘለዎ ተሓቢሩ ብተወሳኺ እውን እቲ ግፍዐኛ ሰራዊት ንጹሃን ሰባት ምርሻንን ምጭዋይን ዝባጽሑ ዝራእቲ ምዝራፍን ምቅጻልን ጥሪት ሓረስቶት ምግፋፍን ስርሕ ኢሉ ሒዝዎ ከም ዘሎ ላዕለዋይ መርሕነት ሕወሓት ዝኾነ ፕሮፌሰር ክንደያ ገብረ ህይወት ኣብ ትዊተር ገጹ ጽሒፉ ኣብ ወረዳ ኣገላ 10 ህጻናት ዝርከብዎም 63 ንጹሃን ወገናት ኣብ ሓንቲ ፀሓይ ከም ዝረሸንን ኣብ ሰለኽለኻ ዓድዋን እንትጨኑ እውን ብርክት ዝበሉ ወገናት ከም ዝረሸኑ ካብ ትግራይ ዝወጹ ዘሎ ሓበሬታታት የመላኽቱ ንሰራዊት ኤርትራን ኢትዮጵያን ተሓንጊሩ ዝኣተወ ጉጅለ ዕጡቕ ፋኖን ፍሉይ ሓይሊ ኣምሓራን ኣብ ከተማ ማይ ጸብርን ላዕላይ ጸለምትን ን37 ሰላማውያን ሰባት ብግፍዒ ከም ዝጨፍጨፈ ተሓቢሩ ኣብ ኮረምን ኣለማጣን እውን ናይ ውልቀ ሰባትን መንግስትን ንብረት ይዝረፍን ንጹሃን ወገናት እውን የበሳብሱ ከም ዘለውን ካብቲ ቦታ ዝረኸብናዮ ሓበሬታ የመላኽት ኣብ ስምምዕነት ሰላም ፕሪቶሪያ መንግስቲ ኢትዮጵያ ኣብ ትግራይ ዘለዉ ግፍዐኛታት ሓይልታት ክወፁ ዝተሰማምዐ ኮይኑ ዛጊድ ግን እዚ ዝበሃል ስጉምቲ ከም ዘይተወሰደን ጽንተት ህዝቢ ትግራይ እውን ካብቲ ዝነበሮ ገዲዱ ከም ዘሎ ይግለጽ ኣሎ ሰብኣዊ ሓገዛት ዝጽዓና መኻይን ናብ ትግራይ ሎማዓንቲ ኣትየን ተባሂሉ ህይወት ዘድሕን ሰብኣዊ ሓገዝን ዝዓነው ገዛውቲ ንምጽጋን ዝውዕል ናውቲ ዝጽዓና መኻይን ሎሚ 21 ሕዳር 2015 መቐለ ከም ዝኣተዋ ላዕለዋይ ኮሚሽን ስደተኛታት ሕቡራት ሃገራት ጨንፈር ኢትዮጵያ ኣፍሊጡ እተን ሕዚ ኣትየን ዘለዋ መኻይን ካብ ዝሓለፈ ነሓሰ ንነዘ ንፈለማ እዋን ከም ዝኾነ ድማ እቲ ትካል ኣፍሊጡ እቲ ትካል ሕዚ እውን ሓገዛት ዝኣትውሉ ጥጡሕ ባይታ እንተደኣ ረኺቡ ሓገዙ ኣጠናኺሩ ከም ዝቕጽለሉ ኣረጋጊጹ በተመሳሳሊ 6 ሰብኣዊ ሓገዛት ዝጽዓና መኻይን ሎማዓንቲ መቐለ ከም ዝኣተዋ እውን ቀይሕ መስቀል ጨንፈር ኢትዮጵያ ኣብ ትዊተር ገጹ ኣብ ዘርግሖ ሓጺር ሓበሬታ ኣፍሊጡ እተን መኻይን ምግብን መድሓኒትን ካልኦት ሓገዛትን ዝጽዓና ከም ዝኾና እውን ገሊጹ ኣሎ ዓለም ለኸ ኮሚቴ ቀይሕ መስቀል ኣብ ዝሓለፈ ሰሙን እውን ኣብ እዋን ሓደጋ ንቐዳማይ ረድኤት ሕክምና ዘገልግሉ ናውቲ ዝጽዓና መኻይን ንፈለማ እዋን ናብ መቐለ ከም ዝኣተዋን ን9 ዓበይቲ ትካላት ጥዕና ከም ዝከፋፈል ኣፍሊጡ ምንባር እውን ይዝከር ኣብ ትግራይ ዳግማይ ምውላዕ ኩናት ስዒቡ ናብ ትግራይ ዝበጽሕ ዝነበረ ሰብኣዊ ሓገዛት ንኣዋርሕ ተቋሪጹ ምጽንሑን ብሰንኪ እዚ ድማ ብሚልዮናት ዝቑጸር ህዝቢ ንሓደጋ ጥሜት ከም ዝተቓልዐ ክግለጽ ጸኒሑ እዩ ድሕሪ ስምምዕነት ሰላም ፕሪቶሪያ ኣብ ኣፍ ደገ ሞት ዘሎ ብሚልዮን ዝቑጸር ህዝቢ ትግራይ ብህጹጽ ሓገዛት ከኣትወሉ ትጽቢት እኳ እንተነበሮ ይኹን እምበር መንግስቲ ብልጽግና ግን ዓንቀፍቀፍ ይፈጥር ከም ዘሎ እዩ ዓለም ለኸ ትካላት ሰብኣዊ ሓገዛት ዝገልጻ ዘለዋ ኣብ ደቡብ ኣፍሪካ ፕሪቶሪያ ዝተኻየደ ስምምዕነት ሰላም ብቕልጡፍ ተግባራዊ ክኸውንን ጠለባት ህዝቢ ክማልኡን ከም ዝግባእ ቤት ምኽሪ መንግስቲ ትግራይ ፀዊዑ ቤት ምኽሪ ብሄራዊ ክልላዊ መንግስቲ ትግራይ ትማሊ 20 ሕዳር 2015 ኣብ ከይዲ ሰላምን ቀጸልቲ ኣንፈታትን ኣመልኪቱ ብዝርዝር ድሕሪ ምዝታይ ነቲ ብርእሰ ምምሕዳር ዶክተር ደብረጽዮን ገብረ ሚካኤል ዝቐረበ ጸብጻብ ኣጽዲቑ እቲ ሕዚ ዝተኻየደ ስምምዕነት ሰላም ህዝቢ ትግራይ ካብ ቀደሙ ደላይ ሰላም ከም ዝነበረን ነዚ ድማ ሕገ መንግስታዊ ስርዓት ይከበር ፖለቲካዊ ኣፈላላይ
ببوليتيكاوي زتن للزبن كفتح اللو زبل صاوعيتي تصوع كم زنبرة اتبيت مخري أزخاخيرو أفتي بيت مخري استخايد ميت جميرو زلو زت سلام قلطفو تقبراوي كخونن زتفناقل هزبي نام مربتو كملس سبقاوي حاجزات بزي عن كف كاتو كلهم مسارتاوي قلقالوتات كخفتو سراويت إرترا دما كامري تقراي تتراريقو كواتس زملكوتهم أكلات حلفنتهم كفتمو صاوعيت قريبو أبا مريت تقراي زلو سراويت شعبيا كالوت عطوقات حيلتاتن بهتوت كواتو محور سب عالم تعاريخ قبر ات بيت مخري صاوعيت قريبو اتي بيت مخري نتي تجميرو زلو سلام وطيتاوي نمقبار زحقزو زولهم كوميتيتات بمتياش اتي قوبائي زازيمو زي خبركم تخطاتلتنا علتاوي زينهاتنا ازياتهم يمسلو نيروم نمكتالكم كبرتي هابلنا هابا ميديا بحبار النعبيو ناتاتكم ميديا يو ميديا